ሕጂ ኸ? ዝርከብ ልዕሊ ኩሉ ቅድሚ ኩሉ ድማ ንሓይልታት ምክልኻል ኤርትራ ዮሃና እንቋዕ ኣብቅዓና ክብል ይፈቱ። መስመርና ድርዕና። مشاهدينا الكرام، برامجنا بمناسبة العيد 34 للاستقلال متواصلة من هنا من شارع الحرية. كان معنا الزميل أديب عبده في نشرة الأخبار بلغة التجرينية، نشكره كثيرا. وبرنامجنا متواصل، لدينا ضيوف، نواصل برنامجنا المباشر بهذه المناسبة. نهنئ الشعب الإريتري في الداخل والمهجر، كل عام وأنتم بخير. መጀመርታ ርሑስ በዓል ዮሃና እንቋዕ ኣብቅዓና። ሽምክን መን ክብል ካበይ ኢኽን? ኣሜን፣ ኣሜን። ሓደ ካብ ኣስመራ እየ። ኣልጋነሽ ስዩም ከዓ ይበሃል። እንታይ ይስማዓክን ማማ ኣልጋነሽ? ከምዚ ኢልክን ምስ ህዝብኽን ኣብ ጎደና ሓርነት ብነጻ ንዛወር ምህላውና እንታይ ይስማዓክን? ብጣዕሚ፣ ብጣዕሚ ሓጎስ ይስምዓኒ። ኣብ ናጻ ዓደይ፣ ኣብ ናጻን ሓራን፣ ሳላ ጀጋኑ ሓራ ዝወፀ ሃገርና እሞ ንህለ እዚ ባሕቲ መስከረም ከም ድላይና ሸናዕ እንብለሉ ዓድና መግዛእቲ ዘይብሉ፣ ጽቕጠት ዘይብሉ ሃገርና ብጣዕሚ ደስ እናበለኒ እንዳተሓጎስኩ፣ ብፍላይ ከዓ ሕጂ ኣብዚ ዓመት እዚኣ ከዓኒ መስርዕና ድርዕና ተደራራቢ ድርዕ ዝኾነትልና ሃገርና ብጣዕሚ፣ ብጣዕሚ ሕጉስ ይብል ከምዚ ክርኢ ከለኹ። ኣነ እሞ ከዓኒ ካብ ናጽነት 34 ዓመት ነዚኣ ባሕቲ መስከረም ከይረገጽኩዋ ሓዲረን ውዒለን ኣይፈልጥን እየ ምስ ደቀይ፣ ምስ ደቂ ደቀይ። ሕጂ ከዓ እዚኣ ጓለይ ካብ ዓዲ እንግሊዝ መጺኣ፣ እዚኣ ጓለይ እያ፣ እዚአን ከዓ መሓዙት እየን። ኩለን ከዓ ካብ ዓዲ እንግሊዝ መጺአን ነዚ በዓል ከብዕላ ኢለን ማለት ሰብኡተን ገዲፈን ደቀን ምስ ሰብኡተን ገዲፈን መጺአን ሕጉሳት ኮይነን ካብ ትጅመር በዓል ከዓ እስካዕ ሕጂ ኣብዛ ባሕቲ መስከረም ኣለና። ጽቡቕ፣ እንቋዕ ኣብቅዓክን። ኣሜን። ኣሜን። ሮዚና ክፍሎም። እንታይ ይስማዓኪ ሮዚና፣ ከምዚ ኢልኪ ኣብ ኤርትራ መጺኺ ተብዕሊ ምህላውኪ ናጽነት ካብቲ ብኡ ተብዕልዎ ዝነበርኩም እንታይ ፍሉይ ነገር ረኺብኩሉ እስኪ ኣብዚ መብዓልኪ ሎሚ? ብጣዕሚ ደስ ዘብል ኣብ 18 ዓመትና ኢና ንመጽእ ዘለኹ። ፍሉይ ኣብ ዓደይ ኮይነ ብምውዓለይ ኣዝዩ ሕጉስቲ እየ። ዮሃና ኣብ ውሽጥን ኣብ ደገን ዘለዉ ዮሃና ንሙሉእ ፋሚሊየይ እንኳዕ ኣብዚ ኣብቅዓና። ሄለን ይበሃል፣ ሄለን ገብረሚካኤል ዜና። ናጽነት ብጣዕሚ ጽቡቕ ኣሎ። ንመጀመርያ ግዜ ኣብ ኤርትራ መጺአ ከምዚ ዘስተማቕሮ ዘለኹ፣ ወላ ኣብ ደገ ኮይንና ከማነይ ኩሉ ግዜ ምስ ደቅና ኮይንና ሓቢርና ነብዕሎ ኢና። ዓመት ዓመት ከምዚ ኢና ነብዕሎ። ሕጂ ድማ ምስ ኩሎም ህዝብና ሰላም ዘለዎ ኩነታት ጽቡቕ፣ ሕጉሳት፣ ኩሉ ህዝቢ ብሓደ ልቢ ከምዚ ኢሉ ከብዕሎ ከሎ ብጣዕሚ ኣነ ሕጉስቲ እየ። ዮሃና መልእኽተይ ድማ ንክቡር ፕሬዚደንት ኢሳያስ ኣፈወርቂ፣ ብስም ኩሉ ኣብ ደገ ዘሎ እንኳዕ ኣብቅዓና ይብሎ። ንሓይልታት ምክልኻል ሃገርና፣ ነዚ ሃገር ዘውሓሱ ማለት እዩ፣ ብጣዕሚ የመስግኖም። ዮሃና ብሎም ንኩሉ ህዝቢ ኤርትራ ዮሃና። ሽመይ ስምረት ዓንደ ሃዋርያ ትበሃል። ስምረት፣ እንታይ ይስምዓኪ ከምዚ ኢልኪ ተብዕሊ ምህላውኪ? ኣብ መሬተይ ምስ ህዝበይ ብምውዓለይ ብጣዕሚ ሓጎስ ይስምዓኒ። ከምቲ ልሙድ ነብዕሎ እንዲና ኣብቲ ንቕመጠሉ ከተማ፣ ግን ኣብ ህዝብና፣ ኣብ መሬትና፣ ኣብ ነጻ ሃገርና ምውዓልና ኸኣ ዝያዳ ድርብ ሓጎስ ይስምዓኒ። ደቅኺ ወላ እውን እቶም ምሳኹም ዘለዉ መንእሰያት ኣብኡ ታሪኾም መንነቶም ፈሊጦም ንኽዓብዩ ንዕኡ ድማ ንኽዕቅብዎ እንታይ ትገብራ ንስኽን ብውልቅኽን? ንስኺ ኣብ ደቅኺ ትፈጥርዮ ጽልዋ እንታይ ይመስል? እወ፣ እቲ ዝተኸፍለ ዋጋ ክንደይ ረዚን ምዃኑ ኣነ የዘንትወሎም እየ። እቲ ዝተኸፍለ ዋጋ ብጣዕሚ እዚ ክብደቱ ንነግሮም ኢና፣ ንምህሮም ኢና። ኣብ መዓልቲ ስውኣት፣ ኣብ መዓልቲ ናጽነት ከኣ ብጣዕሚ ይሳተፉ እዮም። በቃ፣ እቲ ዘለና ንነግሮም ኢና መቸም። እሞ ዮሃና ይብለክን፣ እንኳዕ ደሓን መጻኽን ንዓመታ እዚ እዋን። ሽምኪ መን ክብል ጽብቕቲ ጓለይ? ያቤል። ያቤል፣ እንታይ ዓይነት ግጥሚ ኢኺ ክትገጥምለይ ሎሚ? ናይ ጉንበት 24። ኣረ፣ ክትገጥምያ ትኽእሊ ዲኺ ሕጂ? እወ። May 24. May 24 is a special day because our people became free at that day. We love it so much and celebrate it joyfully. We wave our flag and dance around with music, drums, and with music, drums, and joyful sounds. Today is our 34th Independence Day, so I would like to say happy 34th Independence Day to everyone. Victory to the mass, May 24, 2025. ንፍዕቲ፣ ጎበዝ። ሽመይ ጸጋ ሃይለ ይበሃል። እዋይ፣ ከምዚ ተራእየ ይፈልጥን እዩ ሓጎስ። በቃ ሕንቕንቕ ኢለ ብሓጎስ ከማን። እዚ ሰብ ኩሉ ምስ ረኣኻዮ፣ እዚ ዓድናስ ክጥዕም ደስ ይብል። ሳላ እዚ ረዚን መንግስትና ከኣ ዘጽንዓና ንውሉድ ወለዶ። ዮሃና ርሑስ ሓድሽ ዓመት ንኹሎም መንግስትና፣ ንምክልኻል፣ ንኹሉ ህዝቢ ኤርትራ ኣብ ደገን ኣብ ውሽጥን ዘሎ ርሑስ ሓድሽ ዓመት ይብል። ርሑስ በዓል ናጽነት። ሽኮር። ተዛረቢ፣ ጓለይ እያ። እሞ ንኹልኽን ርሑስ በዓል ናጽነት ክብለኩም ዝፈቱ፣ ዮሃና ድማ። ናጽነት ክብረት እዩ ንዘልኣለም። ዘይሃስስ ዘይድበስ ቀይሕ ደም፣ ዘይውዳእ ዘይጎድል ቀላይ፣ ሩባ ህይወት ፈልፋሊ ጽሩይ ማይ፣ ሩባ ህይወት ፈልፋሊ ጽሩይ ማይ። ናጽነት ክብረት እዩ ንዘልኣለም። ዘይሃስስ ዘይድምሰስ ቀይሕ ደም፣ ዘይጎድል ዘይንኪ ቀላይ፣ ሩባ ህይወት ፈልፋሊ ጽሩይ ማይ፣ ሩባ ህይወት ፈልፋሊ። ብህይወት ንምንባር ብሰላም፣ ናጽነት መብራት ሰላም። ንራህዋ ቅሳነት እፎይታ፣ ናጽነት የብላን ስጋ። ብህይወት ንምንባር ብሰላም፣ ናጽነት መብራት ሰላም። ንራህዋ ቅሳነት እፎይታ፣ ናጽነት የብላን ስጋ። ስልማት መሬት ልባ ዓለመይ ንሳ መኽሰባ። ኣብ ጎላጉል ሜዳ ይርባ ኣውሊዐይ ነሀት ዓምቢባ። ሕራይ፣ መጀመርያ ምስ ሽምኪ ተላልይና። ኣነ ስመይ ንግስቲ ርእሶም ይበሃል። ንግስቲ ርእሶም ይበሃል። ንግስቲ ርእሶም ሕደጎ። ዓደይ ከኣ ዛግር። ማለት ዝመጻእኩ ከለኹ ካብ ስዑድያ፣ ስዑድያ ነይረ 3 ዓመተይ። ነዞም ብጣዕሚ ተሓጒሰ ኣብ ዓደይ ምብዓለይ፣ ምስ ህዝበይ፣ ምስ ስድራይ፣ ምስ ደቀይ ብጣዕሚ ደስ ኢሉኒ ተሓጒሰ። ሕጉስ እየ ዘለኹ ብጣዕሚ፣ ብጣዕሚ፣ ብጣዕሚ። ማለት ሲ ብመዓዛ ትርእየኒ፣ ብኣካል ትርእየኒ፣ በበይኑ እዩ። ሕጂ ግዜ ተሓጒሰ ኣለኹ፣ ዘይተሓጎሰ ዘይተሓጎስ ኣብ ከለኹ ዮሃና ክብል። ሕራይ፣ ከመይ ቀንዩ በዓል ናጽነት? ሎማዓንቲ ጥራይ ኣይኮና ነብዕሎ ዘለና፣ ብቕድሚያቱ እዩ ነይሩ። ከመይ ቀንዩ? ኣበይ ኣበይ ተባዒሉ? ኣበይ ኣበይ ኸድኪ? ብጣዕሚ ጽቡቕ፣ ብጣዕሚ ጽቡቕ። ሎሚ ብፍላይ ኣብ ገዛውትና ገዛ በንዳ ውዒሉ፣ ብጣዕሚ ጽቡቕ ውዒሉ። ክንበልዕ፣ ክንሰቲ፣ ክንጻወት ብጣዕሚ ደስ ዝብለካ፣ በቃ ብሓጺሩ ሕጉስ ኢልና ብጣዕሚ። ኣዝዩ ጽቡቕ ደስ ዘብለካ። ንዓመት ኢኻ ከምዚ እዋን እዚ፣ ዓመት ዓመት ክበዓል ከሎ ብጣዕሚ ደስ እዩ ዝብለካ። ብፍላይ ብኣካል ኣብኡ ክትሪኦ ከለኻን ክትሰምዖ ከለኻን በበይኑ እዩ። ጽቡቕ ብጣዕሚ። ናይ የሕዋና ከዓ ነቦይ ነደይን ነቦይ ርእሶም ሕደጎ ነደይ ህድኣት ተኽላይ ኣብ ዛግር ዝርከቡ ማለት እዩ። ንደቀይ ኤስሮም፣ እምነት፣ ክብረት፣ ዮሴፍ፣ ንኣሕዋተይ ንብምልኦም ኣብ ጀርመን ዝርከቡ ግርማይ ርእሶም፣ ሃብታብ ርእሶም፣ ኮኸብ ርእሶም ከማን ንኩሎም ዝገርተ ንኣሞይ ከዓ ንኣሞይ ዝፈትዋ ኣሞይ ገነት ይሕደጎ፣ እንዳ ኣኮይ፣ እንዳ ኣሚነ፣ እንዳ ሓወቦይ፣ እንዳ ተሳወሪ ይሕደጎ። ኣሞይ ከዓኒ ሓንቲ ኣሞይ ካላ ብልቢ ዝፈትዋ ከዓኒ ግደ ይሕደጎ ማለት እዩ። ብምልኦም ዓዲ ጋንጉድ፣ ብምልኦም ዛግር ኣብ ውሽጥን ኣብ ደገን ዝርከቡ ህዝቢ ኤርትራ ብምልኦም ማለት እዩ። ደስ ይብለኒ። ኣብ ስዑድያ ዝርከባ ሰራሕተኛ ብምልኦም ሰላም ይብለን። ዝሰረፍኩ መሓዝተይ ከዓ ብምልኦም ሰላም ይብሎም። ብጣዕሚ የቐንየለይ። ሓራይ ከመይ ኣምሲኻ? ከምዚ ዝርእየካ ዘለኹ ምስ ደቅኻ ኢኻ በዓል ናጽነት ከተብዕል መጺኻ ዘለኻ። ናጽነት ከመይ ኣሎ? ብጣዕሚ ጽቡቕ። መጀመርያ ሽመይ ሃብቶም ሃይለ መንግስቱ ይበሃል። ኣብ ደገን ኣብ ወጻእን ዝርከቡ ኣሕዋተይ ከዓኒ ብጣዕሚ ሰላም ይብል። ብዛዕባ እዚ ናጽነት እዚ ከዓ ሕጉስ ኮይነ የሕልፎ ኣለኹ ምስ ደቀይን ምስ ስድራይን ኮይነ እሞ ብጣዕሚ ከምዚ ንዓመታ የርእየና ኣይፈላለየና ይብል። ናይ ዋህላ መልእኽቲ ከዓ ነደይ ተኽኣ ሃይለ መንግስቱ፣ ነደይ ተኽኣ ቀሺ ሃይለ፣ ነቦይ ሃይለ መንግስቱ፣ ንንግስቲ ምስ ደቃ ሓፍተይ ማለት እዩ፣ ፍየሪ ሓፍተይ፣ ንኣስመሮም ሓወይ፣ ንዘመንፈስ ሓወይ፣ ንሸዊታ ሓፍተይ ኣብ ካናዳ ንዝርከቡ፣ ንክብርቲ በዓልቲ ቤተይ ከዓ ኣብርሀት ደብረጽዮን፣ ንሳጋብር ሃይለ መንግስቱ ከዓ ሓወይ ምስ ደቁ ምስ ሰበይቱ ዮሃና ይብል። ራይ፣ ከመይ ውዒልኪ? መን ኢኺ ሽምኪ? ኣነ ሲልቫና ቢንያም እበሃል። ሲልቫና፣ እንታይ ክትገብሪ መጺኺ ኣብዚ? እዚ በዓል ናጽነት ከብዕል። በዓል ናጽነት ጽቡቕ እዩ። ምኽንያቱ ኣብ በዓል ናጽነት ሓጎስ፣ ደስታ፣ ሓበን እዩ ዝስምዓካ። በዓል ናጽነት ብኽቡር በዓል ክበዓል ከለኻ ደስ ይብለና ንዓና። ራይ፣ ናጽነት ማለት እንታይ ማለት እዩ? ናጽነት ደኣ ከምቲ ሽሙ ዝሕብሮ ናጻ ማለት እዩ። ኣብ ሃገርካስ ከይተሰከፍካ፣ ዝኾነ ነገር ከየጋጠመካ ምንባር ማለት እዩ። ጸገም ዘይብሉ። ራይ፣ ንፍዕቲ እዛ ጓለይ። ንመን ዮሃና ምበልኪ? ዮሃና ዝብል ከኣ ንኹሎም ስድራ ቤተይ ኣብ ውሽጥን ወጻእን ዘለዉ፣ ንኹሎም ንህዝቢ ኤርትራ ኣብ ውሽጥን ወጻእን ዘለዉ፣ ንክቡር ፕረዚደንት ኢሳያስ ኣፈወርቂ፣ ንጅግና ሓይልታት ምክልኻል ኤርትራ፣ ንዓኺ ኸኣ። ገንዘብ እሺ። ሕራይ፣ መጀመርያ ከመይ ኣምሲኻ? ምስ ነብስኻ ተለልየና። ኣነ ተጋዳላይ ተወልደ ካሕሳይ ዝበሃል። ራይ፣ ተጋዳላይ ከም ምዃንካ መጠን ኣብ ናጽነት በቒዕካ ናጽነት ርኢኻ ኣለኻ። መበል 34 ዓመት እውን በጺሕና ኣለና። እንታይ ይስምዓካ ሎማዓንቲ ምሸት? ናይ ብሓቂ ቅድም ቅድም እዚ ዕድል እዚ ምርካበይ ንዓይ ፍሉይ ነገር እዩ። ካልኣይ ከኣ መስመርና ድርዕና ብዝብል ተና ምውዓልና፣ እዚ መዓልቲ እዚ ከኣ 34 ዓመት ኣይተፈለኹን፣ ናይ ኣምላኽ ፍቓድ ኮይኑ እዩ። ስለዚ እንታይ ክብል ደልየ ኣነ፣ ሳላቲ ጽኑዕን ተባዕን መንግስቲ ዘለና፣ ጅግና ሓቦኛ ህዝቢ ዘለና፣ ጅግና ሓይልታት ምክልኻልና ኸኣ ዮሃና ክብሎም እደሊ። ሳለኦምን ሳላ ሓፋሽ ህዝብን ከኣ ኣብ ሰላምዝን ንሕና ጥራይ ዘይኮነስ ኩሉ ወጻእተኛ ከማን ገሪምዎ ዘሎ ናይ ብሓቂ። እዚ መዓልቲ እዚ ከምዚ ክድገም ከማን ዘክፈኒ ኣዝየ ሕጉስ እየ ዘለኹ። ከምታ ትብገስ እዛ መስመርና ድርዕና ማልያ ተኸዲንካያ ኣለኻ። እታ ቴማሲ ካብ ምንታይ ተበጊሳ ዝመጸት እያ? ድገምለይ። እንታይ እያ ትርጉማ እታ መስመርና ድርዕና እዛ ጌርካያ ዘለኻ ማልያ ናይ ሎሚ ዓመት ቴማና እንድያ። ከምኡ ክንብል ከለናስ እንታይ ማለትና እዩ? ልክዕ መስመርና ሓደ መገዲ እዩ። ፍትሓውን ቅኑዕን እንድዩ፣ ድርዕና ኸኣ ንሱ እዩ። ደሪብና ማለት እዩ። ኣይ እምበኣር ናይ ዮሃና መልእኽቲ ተመሓላልፍ ዕድል ክበካ። ናይ ዮሃና መልእኽተይ ከኣ ንኹሉ ህዝቢ ኤርትራን መንግስትን ሓይልታት ምክልኻልን ንኹሎም ከኣ ደቀይን ስድራይን ማለት እዩ። እንኮላይ ንዓኹም። شكرا. مساء الخير وكل سنة وانت طيب. عرفنا على نفسك بالأول. سعيد عبد الله محمد. أستاذ سعيد، اليوم قاعد نحتفل بالعيد 34 للاستقلال. زي ما شايف، الشعب الإريتري قاعد يحتفل هنا في شارع الحرية بحفاوة كبيرة. إيش انطباعك عن احتفالاتنا في اليوم بالمسا هذا؟ انطباعاتي كانطباع أي إريتري، انطباع الفرحة، انطباع المجيد، انطباع الحرية والفرح والسرور. ففرحة الاستقلال توصف لا تخلص. قدرة فرحتها يعني، شايفة كيف؟ كيف كانت استعداداتنا هذا العام للاحتفال؟ استعداداتنا كانت طويلة واحتفلنا بالعيد، مش اليوم بس، الأيام اللي فاتت كلها احتفلنا بها. كيف كانت احتفالاتنا في الأماكن الثانية؟ وكيف انطباعك عن استعداداتنا؟ استعدادنا طبعا الإريتري بنضاله استعد نضال طويل، فترة طويلة، رغم عن ضغوطات، وفي الفرحة مستعد في كل لحظة، في كل وقت. يعني. إيش المسؤولية اللي حملنا إياها دحين احتفالاتنا بعيد الاستقلال؟ تحملنا إيش مسؤولية تجاه الشباب، تجاه الأجيال، ومسؤوليتنا نحن كمان؟ مسؤوليتكم طبعًا كل واحد على قد المسؤولية، أي إريتري، كل مولود إريتري قد المسؤولية هو. فكل واحد يوصي نفسه، كل واحد يخدم الوطن والشعب. هذه ما إنه بالتوصية أو اسمه يعني، هي انطباع النفسي وانطباع الوطني دائمًا في كل الإريتري الموجودة، يعني في الكبير وفي الصغير. طيب، أستاذ سعيد، تهنئة بمناسبة عيد الاستقلال. أهنئ نفسي والشعب الإريتري في الداخل وفي الخارج، وجنود الإريتريين الأبطال في كل لحظة بيستعدوا لأجل الوطن، وأهني فخامة الرئيس إسياس أفورقي على راسه. شكرًا. وأنت طيبة إن شاء الله. ሕራይ እምበኣር፣ ከመይ ኣምሲኹም? መጀመርያ ምስ ነብስኺ ተላልይና። ኣነ ብርክቲ ዮሃንስ ይበሃል። ካብ ዕዳጋ ሓሙስ ምምሕዳር መፂአ። ነዚ በዓል እዚ ብሓጎስ ብደስታ ንኸስተማቕሮ ኢለ መፂአ። ትማሊ እውን ናብ ዳስ ኮማዊ ኮማዊ ዳስና ኣልዒልና ማለት እዩ። ሕጂ ኸዓ ዝያዳ ኸዓ ነዞም ደቅና ዝያዳ ኸዓ ነዚ በዓል እዚ ሲ እንኳዕ ኣብዚ ኣብፀሐና ኢና ንብል። ነቲ ዘሕለፍናዮ ፅንኩር ኩነታት ካብ ፀላም ናብ ብርሃን ኢና በፂሕና ዘለና። ዝያዳ ኸዓ ሕጂ ኸዓ ብክልተ እግርና ረጊፅና ነዚ ክትሪኦ ከለኻስ ናይ ብሓቂ ካብቶም ዝተረፉ ብፆትና፣ ኣሕዋትና፣ ደቅና ነዚ ከነስተማቕር ከለና ናይ ብሓቂ እዩ ዝስምዓና። ተመሊሶም እንተትርእይዎ ግንከ ዘይትኸውን ስለ ዝኾነት ጥራሕ እያ። ሕጂ ኸዓ ቅሰኑ ኣለናኩም ኢና ንብል። ናይ ብሓቂ እዚ ህዝብስ ኣለና ይብል ኣሎ። ኣለና። ቅድሚ ሕጂ ኣለና ኢሉ በቦታትና፣ ብድሕሪኡ ቃልሲ፣ ሕጂ ኸዓ እኒአና ንልምዓት ንብገስ ኣለና ማለት እዩ። ንልምዓትና ሓደ ኢድና ብረት፣ ሓደ ኢድና ኸዓ ኣፍራዛ ሒዝና ኸዓ ንሃገርና ነልምዕ ኣለና ማለት እዩ። ስለዚ እቲ ልምዓት ክንብሎ ከለና ጸላእትና ንጽፍርና ከውድቡ፣ ጽፍርኹም ከነውድበኩም ኢና እዮም ዝብሉና ነይሩ። ንሕና ኸዓ ክሳብ ሕጂ ጽፍርና ክነብልሕ ጸኒሕና። ጽፍርና ኣብሊሕና ኸዓ ዝተፈላለየ ዲጋታትና ዲና፣ ልምዓትና ዲና፣ ንሃገርና ኣብ ልምዓት ንኽንልውጣ ጻዕሪ ነካይድ ኣለና። እዚ ህዝቢ እዚ ቀሊል ህዝቢ ኣይኮነን። መዓንጥኡ ሸጥ ኣቢሉ ጠምየ ከይበለ፣ ጸሚአ ከይበለ ክቃለስ ጸኒሑ። ሕጂ ኸዓ ንልምዓት ይብገስ ኣሎ። ስለዚ ንህዝቢ ኤርትራ ሲ ቅድሚ ሕጂ ኣይተመርከኸን፣ ሕጂ እውን ኣይክምርከኽን እዩ። ስለዚ እዚ ህዝቢ እዚ ዘዕግብ ህዝቢ ዘለና። ነዚ ኩሉ ባህልታትናን ታሪኽናን ንኽንዕቅቦ እንታይ ክንገብር ኣለና? ንኽንዕቅቦ ካብቲ ቅድሚ ሕጂ ዝሓለፈ ተመክሮ ኣለና። ህዝቢ ኤርትራ ተመኪርና ኢና። ንተመክሮና ኸዓ ዝዓግቶ የለን። ጽንዓትና ኣሎ፣ ኒሕና ኣሎ፣ ኩሉ ኣሎ። ስለዚ ኣብ ማሕበራዊ ድዩ፣ ኣብ ባህላዊ ድዩ፣ ኣብ ኩሉ መዳይ ኩሉ ሰብ ኣተኩሩ ኣብኡ እዩ ማለት እዩ። ስለዚ እዚ ህዝቢ እዚ ኸዓ ለበዋ የድልዮን እዩ። ህዝብና ካብ መጀመርታ ኣቦሓጎታትና ሒዝኪ ክሳብ ሕጂ ለበዋ ኣየድልዮን እዩ ህዝብና። ለበዋ ስለ ዘየድለዮ ኸዓ እዚ ኩሉ ህዝቢ ትሪኦ ዘለኺ እንታይ ለበዋ ደልዩ ደኣ ረኣዮ እንዶ ባዕሉ እንዶ እዚ ኩሉ ህዝቢ ዝመጽእ ዘሎ። እወ፣ ሕጂ ኸዓ ለበዋ የድልዮን እዩ ህዝብና። ለበዋ ከሎ እንተ ደኣ ኮይኑ ኸዓ እወ ልክዕ ሕድሪ ሰማእታትና ተሰኪምና ዓመት ንዓመት መድረኽ ንመድረኽ እናመጸ እናደመቐ እዩ ዝኸይድ ዘሎ ናጽነትና ማለት እዩ። ኣብ መወዳእታ ናይ ዮሃና መልእኽቲ ክተመሓላልፍ። ዮሃና ከዓኒ ኣብ ውሽጥን ኣብ ወጻእን ዘሎ ህዝብና፣ ዝያዳ ከኣ ንሓይሊ ሓይልታት ምክልኻልና ኣጽኒዖም ዘጽንዑና፣ እሶም እዮም እኮ ኣጽኒዖምና። ዝያዳ ከዓኒ ሓላፍና ከኣ ምምሕዳር ኢሳያስ ኣፈወርቂ ከኣ ንሱ እውን ገዛእ ርእሱ ኣጽኒዑ ኣጽኒዑና። ኣብ በረኻ ኣጽኒዑ ኣጽኒዑና፣ ሕጂ ከኣ እኔና ከኣ ኣጽኒዑ ኣጽኒዑና። ዝያዳ ግን ንሓይሊ ምክልኻል፣ ዝያዳ ከኣ እዞም ደገ ዘለዉ ከኣ ኣሕዋትና ብክልተ ገጽ እዮም ዝቃለሱ ዘለዉ። ብፍላይ እዞም ኣብ ደገ ዘለዉ ደርባዊ ቃልሲ እዮም ዘካይዱ ዘለዉ። የቐንየለይ፣ እንኳዕ ኣብቅዓና ንኹልና። ርሑስ በዓል ናጽነት። ሽምካ መን ክብል? ሙፍታ ምስግና ሃብተማርያም። 24 ጉንበት ትብያለስ። መርሓባ 24 ጉንበት መዓልቲ ናጽነት ኤርትራዊ መንነት። ካብ ሽዑ ጀሚሩ ኤርትራዊ ከቢሩ፣ ንወሩስ ህዝቢ ተሰሪዑ፣ ሽጋርነት ወሊዑ፣ ኣንጻር ህዝቢ ድኽነት ንዛዝሞ ዓወት። ጌም ኦቨር፣ ጌም ኦቨር፣ ዓወት ንሓፋሽ። ንስኺ መን እዩ ሽምኪ? ሳሌም ዓይኖም። ሳሌም፣ ሎሚ ንገጽ ደሓዝክያ ግጥሚ እንታይ እያ ትብል? ባንዴራ። እታ ምጭውቲ፣ እታ ጽብቕቲ ወርቃዊት ዓለባ፣ እታ ክቡር ዋጋ ዝተኸፈለላ ባንዴራ ተንበልብል ኣላ ኣብ ቤት ትምህርትና። ኣብቲ ጽቡቕ እኩብ ምዕሩግ ቅርጽና ኣርባዕተ ዝሕብራ እዛ ባንዴራ፣ ሰማያዊ፣ ቀይሕ፣ ብጫ ከምኡውን ቀጠልያ፣ መግለጺ መንነት ሕብርታት ዘለዋ እዛ ባንዴራ ተንበልብል ኣላ ኣብ ልዕሊ ዓለማት መሊሳ ደሚቓ። ንፉዓት። ንስኺ ትገጥሚ ዲኺ? ኣርሴማ፣ ኣርሴማ ዮናስ። ገዛውተይ መራምጭ፣ ቤት ትምህርቲ ዕምባባ መስከረም፣ ክላሰይ ክላስ ፍቕሪ፣ መምህረይ መምህር ግደይ፣ ደብተረይ መምህር ኣልማዝ። ሕጂ ሒዞም መፅየ ዘለኹ ግጥሚያ ንስኻ ሰላም ትብል። ሰላም ሰላም ናይ ሓርነት መሰረት፣ ራህዋ ትሕትና ሃገርና ቅሳነት፣ ጥዕምቲ መኣዛ ዘለዋ መቐረት፣ ሰላም ሓደ ንበልና ሃገርና ዕቤት፣ ንናጻና ብሰላም ብሰላም እዩ መሰልና ጥዕና፣ ሰላም ዝመጠጣ ጽቡቕ ንሰምዕ፣ ንናጻና ብሰላም ቆም፣ ሰላም ጥዕምቲ ዘይብላ ጃህራ፣ ጥበብ ትዕድሎ ንዘፍቅራ። ንፍዕቲ። ንስኺ ከለኪ ድገት እንታይ ኣለኪ ንስኺ ኸ? እሞ ርሑስ በዓል ናጽነት። ንፉዓት። ባንዴራ ናይ ሃገር ምልክት ናጽነት፣ ኩሉ ዝኾርዓላ ዝስምዖ ክብረት፣ ወካሊት ሃገር እያ ሓባሪት መንነት፣ ስልጣን ወዲ ሃገር ኣያ ንግስነት። ሰንደቕ ዕላማይ መሰለይ ክብረይ፣ ኣብ ቅድሚ ዓለም ሮቓሒት ስመይ፣ ኣንጸባራቒት መንነት ስእለይ፣ ትሕዝቶ ክብራ ክቡር ታሪኸይ፣ ዝፈሰሰ ደመይ። ባንዴራይ ዝተጋደልኩላ ባንዴራይ፣ ባንዴራይ ደመይ ዘፍሰስኩላ ባንዴራይ፣ ተሰቒላ ተንበልብል ኣላ ኤርትራ፣ ተሰቒላ ወይ ተንበልብል ኣላ ኤርትራ። ኣብ ቅድሚት ሃገራት መንግስታት ናይ ዓለም ክብርና መሊስና ዝተጋሰሰ ደም፣ ሳላ ጅግንነትና ኢና ውሒደም ባንዴራ ተኺልና ኣለና። ሰንደቕ ዕላማይ መሰለይ ክብረይ፣ ኣብ ቅድሚ ዓለም ሮቓሒት ስመይ፣ ኣንጸባራቒ። ርሑስ በዓል ናጽነት። መጀመርያ እንታይ ይስማዓክን ከምዚ ክተብዕሊ ምህላውኪ ጎደና ሓርነት ኣብ ናጻ መሬት? ናይ ብሓቂ ኣነ ካብ ሆላንድ እየ መፅየ። ርሑስ በዓል ሓድሽ ናጽነት ህዝቢ ኤርትራ ኣብ ውሽጥና ወጻኢን ዝርከብ፣ ከምኡ ከዓ ንሓይልታት ምክልኻል ነቶም ኣብ ቁርን ኣብ ፀሓይን ንዋሕስ ሃገር ዘለዉ ዮሃና ይብሎም። ንሙሉእ ህዝቢ ኤርትራ ዮሃና፣ ንፕሬዚደንት ኢሳያስ ኣፈወርቂ ምስ ስድራ ቤቱ ዮሃና፣ ንኹሉ ንዓኹም ከዓ። ንሕና እውን ንዓኺ ዮሃና ንብለኪ። ሽምኪ መን ክንብል፣ ካበይ ኢኺ? ሽመይ ልዋም የማነ ይበሃል። ካብ ከተማ ማእከል እየ መፅየ። ብጣዕሚ ጽቡቕ ተሓጒስና፣ ብጽቡቕ ደስታ ኢና ኸዓ ንሕልፎ። በቃ። ኣሜን። ንኹሉ ህዝቢ ኤርትራ ዮሃና ክብል፣ ኮላይ ንኢሳያስ ኣፈወርቂ፣ ኮላይ ኣብ ደገ ዝርከብ በዓል ቤተይ ግርማ ዮሴፍ ዮሃና ክብል እደሊ። ኣነ ዮርዳኖስ ተኽለኣብ እበሃል፣ ካብ ኣስመራ ኣባሻውል እየ። ብጣዕሚ ደስ ዘብል ነገር እዩ። እዚ ሕጂ ዘሎ ሃዋህውሲ ከምቲ ናይ መጀመርያ ናጽነት ዝረኸብናሉ ህዝቢ ብዝሕዝ ከምኡ እዩ መጺኡ ዘሎ። ምኽንያቱ እዚኣ ናጽነት እዚኣስ ብደም ኣቦታትና፣ ብኣሕዋትና፣ እንደገና ሕጂ ብደቅና እያ በጺሓ ዘላ። ነዚኣ ናጽነት እዚኣ ንኸነኽብር፣ ንደቅና ንኸነፍልጥ ከኣ ንጽዕር። ዮሃና ባኽሪ። ኢለን ተኽለኣብ ካብ ሃገረ ኣሜሪካ። ኣነ ደስ ይብለኒ ድሕሪ 18 ዓመት ኣብዚ ምብዓለይ። ልክዕ ከምቲ ናይ ቀደም ዝነበረ ብዙሕ ህዝቢ ይርኢ ኣለኹ። ደስ ይብል። ዮሃና ክብል በዚ ኣጋጣሚ። ካብቲ ኣብኡ ዝነበረ በዓዕላ ኣብዚ ምስ ሰብ ክተብዕልዮ ምህላውኪ እንታይ ይስምዓኪ እስኪ? ደስ ይብለኒ። ብጣዕሚ ዓመት ዓመት ክመጽእ ትምኒተይ እዩ። بالأول. مرحبا عليكم السلام ورحمة الله. أختنا سعاد، أحيي الشعب الأريتري حكومة وشعبا بعيد الاستقلال ال34، وأتمنى لهم حياة عالية ورفيقة، ونحب الشعب الأريتري والله. من وين من السودان؟ من كسلا. ايش انطباعاتك عن احتفالاتنا بعيد الاستقلال؟ والله أنا حضرت ثلاثة أربع احتفال، وكالعادة كله احتفال جميل، وأتمنى لهم كله تقدم ورخاء بعيدهم ال34. نحيي الشعب الأريتري حكومة وشعبا. كيف استقبال الشعب الإريتري لكم؟ كلمنا شوية عن الشعب الإريتري وانطباعاتك عنه. والله يا أخو السعادة، الشعب الأريتري والشعب السوداني واحد. يعني لما تقولي الشعب الأريتري تقولي الشعب السوداني واحد. أنا في كسلا، لما تقولي الشعب الأريتري، أنا من كسلا، أنا أريتري. نعم. شكرا، وكل سنة وأنت طيب. الله يخليك. طيبة، بألف خير، وربنا يعيده عليكم باليمن والبركات إن شاء الله. كل عام وأنتم بخير. مرحبا، شكرا. مساء الخير፣ ከመይ ኣምሲኻ? መጀመርያ ምስ ነብስኻ ተላልየና። ሽመይ ንወግዓ ሓምድ ዓሊ መሓመድ ኣይ። عيد الاستقلال ኣጊነህ የን? ዒድ ማሻላ፣ 30 ፍሬ ሄደሊ ግዳ ዓፋይዳ፣ ኣሞ በዳ ዓፋይዳ፣ ማሻላ ፈኒፍተን ምዓና። ከመይ ይጽንብሎ ኣሎ ህዝቢ ኤርትራ ኣብ ከምዚ ንሪኦ ዘለና ኣብ ጽርግያ? ከመይ ይመስል ኣሎ ሃዋሁ ናይ ናጽነት? ኣካ ከተብለኒ እንሃ፣ ኤረትርያ ኡመታ ኢሮልተኒሚ፣ ኣዳልተኒሚ እንኪ፣ ማዕና መራ፣ ማዕና ሩፌኒ፣ ማዕና 30 ፍሬ ሊግዳ ዓፋይዳ፣ ኣድዓሉ ትሜተ ውድሪ፣ ማዕና ኣካ ተዑንዲ ከዲ ለብኩሰይ፣ ማዕና ፈንዲክ የስካዲኒ፣ ማዕና። ኣሚን፣ ኣሚን፣ ኣሚን። ሰላም፣ ከመይ ኣምሲኻ? መጀመርያ ምስ ነብስኻ ተላልየና። ኦኬ፣ ሙሉእ ስመይ ጳውሎስ ሰመረ ይበሃል። ሕራይ መንእሰይ ጳውሎስ፣ ሎማዓንቲ በዓል ናጽነት ኢና ነብዕል ዘለና። ከመይ ኣሎ ናጽነት? ናጽነት ማለት ንዓኻ እንታይ ማለት እዩ? መጀመርታ ናጽነት፣ በዓል ናጽነት ብጣዕሚ ኣዝዩ ፍሉይ ጽቡቕ እዩ ዘሎ። ካብቲ ናይ ዓሚ ፍሉይ ምድላዋት ገለ ብጣዕሚ ጽቡቕ እዩ ዘሎ። ኣብ ትርጉሙ ኣትየ ክዛረብ ኮላይ ብጣዕሚ ኣዝዩ ረዚን ትርጉም እዩ ዘለዎ ማለት እዩ። እቲ ትርጉሙ ካብዚ ዘለናዮ ቦታ እዩ ዝጅምር ማለት እዩ። እዚ ዘለናዮ ቦታ ቅድሚ 30፣ ቅድሚ 40 ዓመት ተሪእናዮ ሲ፣ ብፍላይ 58 ማለት እዩ። ኤርትራውያን ዘይንቀሳቐስሉ ዝነበሩ ቦታ እዩ። ኣብዚ ግን ኣፍ ልብና ነፊሕና ድሮ ሰለስተ ብሄራት ጸኒሕና ነርና ማለት እዩ ድሮ። ኣብቲ ቅድም ግን ብዘይካ ኣምሓሩ፣ ጥልያን ካልእ ዘይንቀሳቐስሉ ነበሩ። ስለዚ ኣብዚ ኣፍ ልብና ነፊሕና ብዘይታ ንንቀሳቐስ ኣለና ማለት እዩ። ስለዚ ናጽነት ረዚን መልእኽቲ ዘለዎ ማለት እዩ። ንዓኻ መንእሰይ ኢኻ ሕጂ፣ ንዓኹም ብፍላይ ንመንእሰያት እንታይ ዓይነት ሓላፍነት የሰክመኩም እዚ በዓል ናጽነት ክነብዕል ከለና ብኸምዚ ኣገባብ? እቲ መልእኽቲ ብጣዕሚ ዓቢ መልእኽቲ እዩ ዘለዎ። ንኣብነት ሕጂ ንበል፣ ንሕና ኤርትራውያን ኣብዚ ሕጂ ግዜ ብፍላይ እዞም መንእሰያት ሳልሳይ ወለዶ ናይዛ ሃገርና። እቲ ቀዳማይ ወለዶ በዓል ኣቶ ወልደኣብ ወልደማርያም ነይሮም፣ ነቲ ናይ ኤርትራ ነቲ ገድሊ ጀሚሮም ነቲ ፖለቲካ። ድሕሪኡ ድማ በዓል ክቡር ፕሬዚደንት ኣቶ ኢሳያስ ኣፈወርቂ ድማ ተዋጊኦም ድማ ናጽነት ኣምጺኦምልና ማለት እዩ። ሕጂ ድማ ዋርሳይ ይከኣሎ ናባና እያ ማለት እዩ ዘሎ። እቲ ሕጂ እቲ ህንጸት ሃገር ይኹን ምዕባለ ሃገር ኩሉ። ከም ዝበልናዮ እምበኣር፣ ካልኣይ ወለዶ በዓል ክቡር ፕሬዚደንት ኣቶ ኢሳያስ ኣፈወርቂ ነቲ ተቓሊሶም ሃገር ናጽነት ኣምጺኦምልና ኣለዉ። ሳልሳይ ወለዶ ድማ ሕጂ ሃገርና ንምህናጽ፣ ንምልማዕ፣ ብኹሉ መዳያት ከኣ እዚ ናባና እዩ ማለት እዩ። ስለዚ ሎማዓንቲ እዛ መዓልቲ ናጽነት ክልተ መልእኽቲ ኣለዋ። ሓደ፣ እቲ ዝሓለፈ ድሕረ ባይታ ተነጽረልና፣ ከመይ ሓሊፉ፣ ኣብ ከመይ ኣለና ትነግረና። ካልኣይ ከኣ ዓቢ ተልእኾ እዩ ማለት እዩ። ሕድሪ ስውኣትና እንዝክረሉ፣ እንታይ ክንገብር ከም ዘለና ማለት እዩ። ስለዚ ሎማዓንቲ ዓቢ ረዚንን በዓል ማለት እዩ። ስለዚ ኩላትና ተረዲእና ከነሕልፎ ኣለና። ጥራይ ንምዝንጋዕ፣ ንቫኬሽን ዘይኮነሲ፣ ብምዝንጋዕ ዘይኮነስ፣ ብትርጉሙ ተረዲእና ከነሕልፎ ኣለና። ስለዚ ብፍላይ ዘለናዮ ኣከባቢስ ቅድሚ 30 ዓመት ተሪእናዮ ጠቕላላ ኤርትራዊ ዝበሃል ዘይመጽእ ዝነበረ ማለት እዩ። ሕጂ ግን ሳላ ስውኣትና፣ ሳላ ምክልኻል ግን ኣብዚ ጽቡቕ ኣለና ማለት እዩ። ኦኬ፣ ኣነ ይፍሓም ዘሎን ዝነበረን ታሪኽ ዝዋሓጥ ይኹን ዘሕረጥርጥ ዜሮ ዜሮ መንነት መላዊ ትሕቶ ብዘይ ውልውል ልበይ ነዘዩ ዝጥምቶ። ኪንዮ ጉልበት በሙሮ ገድሊ ገደል ክትጋደሎ ጽኑ ምዃን ኣብዩ ዘሎ ነዚ ብልሒ እዚ ዝፈጠሮ እንታይ እሞ ዘይኮኖ ወትሩ ሃገረይ ወትሩ ዝዓደይ ወትሩ ሃገረይ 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 እየ ዝብላ እየ ዝብላ። ነፍሲ ወከፍ መድረኽ ናቱ ቅርጺ እናፈጠረ ዋጋ ኣኽፊሉና እንድዩ በብተራ በብ ኣለዎ ታሪኽ ታሪኽ ይቕዶ ዋላ ይቕዶ ሃገረይ። ሓቅን ክውንነትን ኣለልዩ ተሓልዩ። ሽምኪ መን ክብል፣ ኣበይ ኢኺ ቤት ትምህርትኺ? ሽመይ ሜንሄር ኣብርሃም ይበሃል። ቤት ትምህርተይ ከዓ ቤት ትምህርቲ ዳዕቤት ራብዓይ። ሽዳ። ሽዳ ቀደም ኣብ ሜዳ፣ ኣብ ጎቦ፣ ኣብ ምድረ በዳ ትጋደል ነይራ ምስ ተጋዳላይ፣ ከተምጽእ ሰላም፣ ከተምጽእ ሰናይ። ትጎዪ ብዘይ ዕረፍቲ፣ ኮኺቶ እሾኽ ከሎ ኣብ ምድሪ፣ ከይወግኦም በጃ እግሪ፣ ትኸደሉ ተጋዳላይ በዓልቲ ሕድሪ። ትቕጠጥ ትድከም፣ ትቕጠጥ ትድከም፣ ዘዕበለቶ ሚዛን ትስከም። ተጋዳላይ ከይዕረፈት ዘይትዕርፍ፣ መስዋእቲ ክትሓልፍ፣ ምስኡ ክትሓልፍ። ዓወት ንሓፋሽ። ሽመይ ኤፍራታ ንጉሰ፣ ቤት ትምህርተይ ቤት ትምህርቲ ጽባሕ። ውድብና። ገጽና በሪሁ ድምቀት ወሲኹ፣ ኣብ ኩሉ ኩርናዓት ምድርና ፊለ መሪሕ ኮይና ውድብና። ፍትሒ ነጊሱ ዓዃይ ሓሪሱ፣ ህዝባዊ ስልጣን ለምሊሙ፣ ምዕብልና ተባዕታይ ኣኽቲሙ። ኣለና ሴፍና በሊሕና፣ ተቢዕና ንኽብሪ ንውፍር መሪሕና፣ ተቢዕና ንኽብሪ ንውፍር መሪሕና። ዳንኤል የማነ። ሕጂ ንንሓፋሽ ሳዋ። ንንሓፋሽ ሳዋ ንነባሪ ሰላም ኣብ ዓውደ ውግኣ ንጸላኢ ንምምጣእ መሰረት ዘንበሩ ንቐጻሊ ዕማም ቀሲኖም እምበሩ ብቕሳን ኣብ ሰላም ኣብ ዓወት ኣብ ንሓፋሽ ሳዋ ንነባሪ ሰላም ኣብ ዓውደ ውግኣ ንጸላኢ ንምምጣእ መሰረት ዘንበሩ ንቐጻሊ ዕማም ቀሲኖም እምበሩ ብቕሳን ኣብ ሰላም ኣብ ዓውደ ውግኣ ንጸላኢ ንምምጣእ መሰረት ንቐጻሊ ዕማም ንንሓፋሽ ሳዋ ንነባሪ ሰላም ኣብ ዓውደ ውግኣ ንጸላኢ ንምምጣእ መሰረት ዘንበሩ ንቐጻሊ ዕማም ቀሲኖም እምበሩ ብቕሳን ኣብ ዓውደ ውግኣ ንጸላኢ ንምምጣእ መሰረት ዘንበሩ ንቐጻሊ ዕማም ቀሲኖም እምበሩ ብቕሳን ኣብ ሰላም ኣብ ጎቦ ስንጭሮ ጎላጉል ተኸርባ ኣብቲ ዕርዳቶም ዘይነቕነቕ እምባ ህይወቶም ዝሃቡ ኣብ ጎላጉል ኣብ ኩርባ ብደሞም ዘፍረዩ ቀያሕቲ ዕምበባ ኣብ ከተማ ገጠር ብስልኪ ዝተሓነቑ ኣብ ኣብያተ ማእሰርቲ ፍጹም ዝሓቐቑ ብደብዳብ ነፋሪት ዝተጨፈለቑ በቲ ክቡር ደሞም ታሪኽ ዝነደቑ ኣብ መንገዲ ስደት ብጥሜት ዝሞቱ ብደብዳብ ነፋሪት ዝተጨፈለቑ መስጊድ ገዲፎም፣ ገዝኦም ገዲፎም መስጊድ ጣዖቱ ክጸሓፍ እዩ ታሪኾም ኣብ መዝገብ ክኣቱ። ትምህርቲ ንምስፋሕ ብዙሕ ደኸሙ ዓወት ንሓፋሽ ኢሎም ታሪኾም ዝነደቑ ክጸሓፍ እዩ ታሪኾም ኣብ መዝገብ ክኣቱ። ንፉዓት! ርሑስ በዓል ናጽነት! وكما قلنا نحن معكم على الهواء مباشرة من شارع الحرية، ننقل لكم احتفالات الشعب الإريتري بمناسبة العيد 34. نهنئ كل الشعب الإريتري مرة أخرى وأخرى، وبرامجنا متواصلة، وقتا ممتعا نتمناه لكم. ክቡራትን ክቡራን ተኸታተልትና፣ ደጊምና ተመሊስናኩም ኣለና። ንኹሉ ህዝቢ ኤርትራ ድማ ኣብ ውሽጢ ሃገርና ወጻእን ዝርከብ ደጊምና ዮሃና እንቋዕ ናብዚ በዓል እዚ ኣብጽሓና ክንብል ንፈቱ። ከም ዝትዕዘብዎ ዘለኹም ብርክት ዝበለ ህዝቢ እዩ ኣብ ጎደና ሓርነት ወጺኡ በዓሉ ዘብዕል ዘሎ እሞ፣ ህዝቢ ኤርትራ ከምዚ ኢሉ ከብዕል ዝገበሩ ድማ ክሳብ ሎሚ ብእኩብ ስለ ዝሓሰበ፣ ካብ ንዓይ ንብጻየይ እንታይነት ነብስና ዕድመ እውን ተጸይኑ ማዕረ ማዕረ እዩ ዓሌትን ሃይማኖትን ከይፈለየ ተሰዊኡን ተጋዲሉን እሞ፣ ክሳብ ሎሚ ድማ ከም መትከል ሒዙ ቀጺሉ። ክሳብ ሎሚ ከኣኒ መሳርዑ ከየቋረጸ መስመራ ድርዕና ኣብ ትሕቲ ዝብል ቴማ ገና የብዕል ኣሎ። ብሕጂ እውን ገና ክቐጽልን ብዙሕ ጅግንነት እውን ክካየድ እዩ። ደጊምና ንኹሉ ህዝቢ ኤርትራ መስመርና ድርዕና ክንብል ንፈቱ። ደጊምና ዮሃና። ኦሳና፣ እንታይ ትገብሪ መጺኺ ሎማዓንቲ ብዚ ጎደና ሓርነት? ሕራይ። ዮሃና ክብሮም ዝደሊ ነቦይ ነደይን ንኢሳያስ ኣፈወርቂ ኸኣ። ሕራይ፣ ሕራይ ዘጓለይ፣ ብሩኽ ናጽነት ይግበረልኪ። ሕራይ። ስመይ ሉልያ ጎይትኦም እበሃል። ዝመሃረሉ ቤት ትምህርቲ ድማ መደበር፣ ክፍለይ ከኣ 5 ብ። ሎማዓንቲ ኣብዚ መጺና ዘለና ንኹሉ ህዝቢ ኤርትራ ከመይ ገይሮም ናጽነት ከም ዝረኸቡ ከነስተማቕር ኢና መጺና ዘለና። ዮሃና ክብል ዝደሊ ድማ መጀመርታ ነቶም ስዉኣት፣ ሽዑ ድማ ፕረዚደንት ኢሳያስ ኣፈወርቂ፣ ድሕሪኡ ድማ ሙሉኣት ስድራ ቤት፣ ኣቦይ ጎይትኦም ፈረደ፣ ኣደይ ድማ ኣለም ፋኑስ፣ እዞም ኣብ ደገ ዝቕመጡ ኸኣ ቤንሁር ፍናኦድ፣ ቤቱ ሓፍተይ ሳዋላ፣ ንሕና ድማ ኣብ ኣስመራ ዘለና ፍናን ኣነ ሆሳእና ኣርሴማ። ስመይ ክብረኣብ ረዘነ ይበሃል። ኣብ ቤት ትምህርቲ ዓዲ ጓዕራት ካልኣይ ጁኒየር ስኩል እመሃር። ኣነ ዮሃና ዝብል ንፕሬዚደንት ኢሳያስ ኣፈወርቂ፣ ንሓይልታት ህዝቢ ኤርትራ፣ ከምኡ እውን ንኣደይ ወላዲተይ ሰናይት ግርማይ፣ ከምኡ እውን ንዓኻትኩም ኣብ ውሽጥን ኣብ ወጻኢን ዘለኻኒ ቴንኪው ይብል እፈቱ። ሕራይ ዝኸበርኩም ተዓዘብትና፣ መደባትና ብምኽንያት መበል 34 ዓመት በዓል ናጽነት ካብዚ ካብ ጎደና ሓርነት ብቐጥታ ቀጻሊ እዩ ዘሎ። ጋሻ ሒዘልኩም ቀሪበ ኣለኹ። ምስ ነብሱ ከላልየና እዩ። ኦኬ፣ ኣነ ዑስማን ሓሰን ይበሃል፣ ካብ ከተማ ሪያድ መጽየ። ንመበል 34 በዓል ናጽነት ኤርትራ ንምኽባር። ሕራይ፣ ሃዋሁ ናጽነት ከመይ ኣሎ ዑስማን? ኣብ ኤርትራ ኣብ ኒዮ እውን ትገብሩ ኢኹም፣ ምስቲ ኣብ ደገ ትገብርዎ በዓል ናጽነትን እዚ ናይ ሎም ዓመት ንገብሮ ዘለናን እንታይ ፍሉይነት ኣለዎ? እንታይ ከ ተሰሚዕካ? ብጣዕሚ ኣነ ዝተሰማዓኒ ሎም ዓመት ኣብ ኤርትራ መጽየ ብምብዓለይ ብጣዕሚ ሕጉስ እየ። ኣብኡ እውን ይካየድ እዩ፣ ካብዚ ዘይፍለ ማለት እዩ። ብጣዕሚ ሕጉስ እየ። ህዝቢ ኤርትራ ብኸመይ የብዕሎ ኣሎ? እንታይ ዝተዓዘብካዮ ነገር ኣለካ? ብጣዕሚ ህዝቢ ኤርትራ ነዚ ናጽነት እዚ ብጣዕሚ ብሙሉእ መንፈስን ብታሕጓስን ዘብዕሎ ዘሎ። እቶም ኣብ ወጻኢ ተቐመጡ ኸ ከምዚ ናትና ጌርኩም ተብዕልዎ ዶ? ንኣብነት ኣብ ደቅኹም ንምውራስ ትገብርዎ ጻዕርታት እንታይ ይመስል? ከመይ ተብዕልዎ ኣብኡ? ኣብኡ እውን ካብዚ ዘይፍለ እዩ። ልክዕ ብዝያዳ እቶም ቆልዑ ኣብኡ ተኣኪቦም ከብዕልዎ ከለዉ ብጣዕሚ እዩ ዘሐጉሰካ ብርያድ ማለት እዩ። እዚ ሓላፍነት፣ ከቢድ ሓላፍነት እዩ። እዚ ነቶም መንእሰያት ንኣሽቱ ከቢድ ሓላፍነት ዘሰክሞም። እንቋዕ ብደሓን መጻኻ፣ የቐንየልና። መትከላዊ ብጻይ ዓቕሉ ዘየጽብብ ኣንጻሩ ንኽምክት ህጁም ይጠልብ። ኣንጻሩ ንኽምክት ህጁም ይጠልብ። ሰራሒት ቅያ ህጁም፣ ሰውራዊ ስልቲ ዋይ ህጁም፣ ኣካላት ኣፊት። ዓወት ንድልየት ናይ ሓፋሽ ዛዛሚ። ሰራሕ ቅያ ህጁም፣ ሰውራዊ ስልተዋይ ህጁም፣ ኣኻቃላት ኣፊት ዓወት ንድልየት ናይ ሓፋሽ ዛዛሚ። ሰራሕ ቅያ ህጁም፣ ሰውራዊ ስልተዋይ ህጁም፣ ኣካላት ኣፊት ዓወት ንድልየት ናይ ሓፋሽ ዛዛሚ። ብብዝሒ ሰራዊት መሬት ክዓመት፣ ብዓይነት ናይ ኣፅዋር መድረኸ ጸልመት፣ ነዚ ኩሉ ፈኸራ ንምቕሃም ንሙማት፣ ሰውራዊ ስልቲ ህጁም ተኣቱ ግምት። ሰውራዊ ስልቲ ህጁም ተኣቱ ግምት። ሰራሒት ቅያ ህጁም፣ ሰውራዊ ስልቲ ወይ ህጁም፣ ኣካላት ኣፊት ዓወት ንድልየት ናይ ሓፋሽ ዛዛሚ። ከመይ ትገልጾ እቲ ካልኣይ ዘሎ ሃዋህው እንታይ ይስምዓክን ኣሎ? ዮሃና ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ከምኡ ንምክልኻል ሓይሊ፣ ምክልኻል ሰራዊትና፣ ከምኡ ሳዋ ኣለዉ ደቅና፣ ኩሉ እቲ ህዝቢ ዘሎ ኸኣ ዝዓበየን ዝነኣሰን፣ ካብ ሕፃውንቲ እስካዕ ዝዓበዩ ዮሃና ብል መጀመርያ። ናጽነት መግለጺ የብሉ። ናጽነት ከቢድ እዩ፣ ዘሐጉስ እዩ። ናይ ለዘመን ከኣ ፍሉይ ኮይኑ ተራእዩኒ ንዓይ። ኩሉ ግዜ ዓመት ዓመት ንመጾ እንዲና፣ ዓመት ዓመት ንሪኦንም፣ ናይ ለዘመን ግን ብሓቂ ብዘይቀልዓለም ፍልይ ዝበለ ነገር ኮይኑ ተራእዩኒ ኣሎ ንዓይ ናይ ለዘመን። እሱ ኸኣ መፍለይ እንድሕር እንታይ ኢልክኒ፣ ኣብ ካርኒቫልና ዝረኣናዮ ስኒ ብተምሃሮ ተገብረ ብሄር፣ ናይ ብሄራት ብምሉአንሲ መሊኾመን ኣጽኒዖሞ፣ እቲ ብሄርሲ ኩሉ ተቐቢሎሞ። እዚ የሐጉሰና። ለካ ሃገርስ ህዝቢ ኣለዋ፣ ሰብ ኣለዋ፣ ኩሉ ኸኣ ኣለዎ። ብጣዕሚ። ርሑስ በዓል። ሰላም። ሃይ። እንታይ ኢኻ ትገጥመልና ሎሚ? መብጽዓ ናጽነት። መብጽዓ ናጽነት፣ ዕድመና ነዛ ክብርቲ ዕለት፣ ክቡር ዋጋ ዝተኸፍለላ ዋጋ ሰማእትነት፣ ባንዴራና ኣንበልቢላን ዓለማ ዘስርዐት ሓበን ኤሪትራዊ ዝኾነት መዓልቲ ናጽነት። ደማስ ሓር መግዛእቲ ሰዕረት፣ ኣብ ዓለም ነጎድጓድ ድምጻ ስምዐት። 99% እወ ናጽነት ዝበለት፣ ወግዒ መንነታ ዘበሰረት እዛ ክብርቲ ዕለት መዓልቲ ናጽነት። ሃየ ተሓጎሱ ኣቦታት ኣዴታት፣ ታሪኽኩም ታሪኽ ሓርበኝነት፣ ዘይነጥፍ ሓበን ኤርትራዊ ጅግንነት፣ ሰንደቕኩም ሰንደቕ ናይ ናጽነት። ንሕና እውን ኣለና ህጻናት ደቅኺ፣ ንዝምር እንዳበልና ናጽነት። ናይ ጽባሕ ሳሕል ቅያ ጅግንነት፣ ኣፍራስና ኣልዒልና ነውፍር፣ በዓል ሃገር ንህንጸት። ጌና እንኮ እንስሳት፣ ጌና እንኮ ዶኳትራት፣ ጌና እንኮ መምሃራን፣ ጌና እንኮ ዋልታ ሃገር፣ ጌና ክንከውን መራሕቲ ሚኒስተራት። ቃል ኣትወልኪ መትከል፣ መትከል ብእምነት፣ ኪዳን ይኹነኒ ከም ዘክብራ፣ ግምጃ ክስለም ክትብርኺ፣ ኣለና ኣብ ጎድንኺ፣ ህፃን ደቂ መስመርና ድርዕና፣ ናጽነት ዓወት ንሓፋሽ! ሰላመይ፣ ኣልማዝ እስቲፋኖስ እበሃል። ርሑስ ናጽነት፣ ዮሃና። ብጣዕሚ ጽቡቕ፣ ብጣዕሚ። ነዘሎ መንእሰይ እንታይ ዓይነት መልእኽቲ ትደሊ ካብ ናጽነት? ክንሕልፍ ካብ ናጽነት፣ በቶም ደም ስውኣትና ዝሓለፈ ክብሪ ናጽነትና ንኽንሕሉ፣ መስዋእቲ ናይ ብጾትና ይኹን ናይ ኣሕዋትና ከይረሳዕና፣ ብኽብሪ ክንሕሉ ሃገርና ብዘለና ዓቕሚ ተወፈይቲ ንኽንከውን፣ ሃገርና ሰላም ክትኮነልና፣ ከምኡ ኸዓ ዮሃና ንክቡር ፕረሲደንት ኢሳያስ ኣፈወርቂ፣ ንሓይልታት ምክልኻል ኤርትራ ዮሃና፣ ዮሃና ይብልዎም መዓረይ። የቐንየልና፣ ንሕና እውን ርሑስ በዓል ንብለክን። ኣሜን፣ ኣሜን። ኣነ ኣድያም ይርጋለም እበሃል። ብጣዕሚ ጽቡቕ ናይ ሎሚ ዓመት ከኣ ከምቲ ቀደም መጀመርታ ናጽነት ዝመጸ ብዝሒ ገለ ዝነበሮ ከምኡ ዓይነት በቃ ብጣዕሚ ደስ ዝብል ክሳይ ዘሎ። እንደገና ከኣ እዚ ናጽነት እዚ ዓቢ ዋጋ ዝኸፈለ ናጽነት እዩ። ንሉዓላውነት ንዕኡ ንምዕቃብ ኢሎም ህይወቶም ዘወፈዩ ዋርሳይ ከኣ ክዝክሮም ይደሊ። ምኽንያቱ ኣብቲ ኩሉ ዝነበረ ሃዋህው ስለ ዝነበርኩ ብጣዕሚ ነዚ ሕጂ ዘሎ እንታይ ዝበሃል ብጣዕሚ ፍሉይ ዝስምዓኒ። ርሑስ በዓል ናጽነት እሞ ይብለኩም ደጊመ ንዓመታ እዚ እዋን። ሽመይ ናዝራዊ ኢሳቕ እበሃል። በዓል ናጽነት ንዓይ ክቡር እዩ። ንባባይ ከኣ ሰላም በዓል ናጽነት ገብረልካ እብሎ። ንፉዕ ዝወደይ፣ ርሑስ በዓል ናጽነት። ሰንደቕ ዕላማይ መሰለይ ክብረይ ኣብ ቅድሚ ዓለም ረቋሒት ስመይ ኣንጸባራቒት መንነት ስእለይ ትሕዝቶ ክብራ ክቡር ታሪኸይ ዝፈሰሰ ደመይ። ባንዴራይ ዝተጋደልኩላ ባንዴራይ፣ ባንዴራይ ደመይ ዘፍሰስኩላ ባንዴራይ፣ ተሰቒላ ተንበልብል ኣላ ኤርትራ። ተሰቒላ ወ ተንበልብል ኣላ ኤርትራ። ኣብ ቅድሚት ሃገራት መንግስታት ናይ ዓለም ክብርና መሊስና ዝተጋሰ ቀደም ሳላ ጅግንነትና ኢና ውሒደም ባንዴራ ተኺልና ኣለና። ሰንደቕ ዕላማይ መሰለይ ክብረይ ኣብ ቅድሚ ዓለም ረቋሒት ስመይ ኣንጸባራቒት መንነት ስእለይ ትሕዝቶ ክብራ ክቡር ታሪኸይ ዝፈሰሰ ደመይ። ሽምኪ ንገርኒ። ኣነ ሚያዝ ዮሃንስ ይበሃል። እንታይ ግጥሚ ኢኺ ትምስግልና ዘለኺ? ኤሪትራ። ኤሪትራ መንፈስኪ ብሩህ ርአ ኣብ ጸላም ትብሎ ኣብ ሕሰም ተብእስኺ ኾንቱ እምባ ብዘይ ብኣኺ ህይወት ይኽጠሉ ትጥዕም ትጭብጭብ በሊ እስከ ረኻባ ኣይትስኣኒ ንስኺ ጥራሕ ዘንቲ እለት ክበሪ ንበሪ ዘንቲ እለት ክበሪ ንበሪ። ክርስቲና። ግጥሚ ናይ ናጽነት። እወ። ዮሃና ንምሉእ ህዝቢ ይኹን ንዝፈትወን ኣሞታተይን ንምሉእ ህዝብን ዮሃና። መጀመርያ ምስ ሽምኪ ኣላልይኒ። ሽመይ ዘይነብ ዓሊ ይበሃል። ሕራይ ዘይነብ፣ እስከ ሎማዓንቲ ግጥሚ ኢኺ ቀሪብክልና ዘለኺ፣ ተስምዕና። ሕርየትና እያ ትብል ብቋንቋ ትግረ እያ። ሕርየትና፣ መርሓባ፣ መርሓባ፣ ሕርየትና፣ ኣሰናይና፣ ኣሰናይና፣ ፍረ ታዕበትና፣ ወኣማነት ሹሃዳእና፣ ወነቲጀት ንዳልና፣ ባጽዕ ሃብና ዲባ ሸባን ከላይ፣ ወድንግል ሃብና ዲባ ስነት ህዳይ፣ ማሌ ሓን ድባ ዓላ ስካና፣ ሓን ዓጋም ወዓዳይ፣ ጀላብ ሕርየትና ኣምርዳይ፣ ሕቤር ንበገስ እግል ዓማር፣ ወንኣብድዮ ኣሰር ደማር፣ ቀለም ንርፋዕ ወንስተት ዝናሩ መዋስሉ ናይ ዓማር ሄራር፣ ሕቤር ንዓይዳ እስትቕላል፣ ማጼት ይኮን ብቀላል፣ ታሪኽ ልጅና ላንዳል፣ ኣድብር ተገርባዊ ኣዳል፣ ዓድና ኣሰናያ ሓልፋ መሻዊት፣ ናይላ እስትዕማር እከይ መዋዲት፣ ወናይላ ፈናታር ናዝመት ሃገጊት፣ እስከቦ ሹሃዳእና መናቢት፣ ዓወተ እግል ገቢት። ዊንታ ዓለም። ግጥሚ። ዘለኣለማዊ ዝኽርን ሰማእታትና፣ ናይ ሓፋሽ ራህዋን ነባርን ሰላም ኣብ ዓውደ ውግኣት ንጸላኢ ብምግጣም መሰረት ዘንበር ቀጻሊ ዕማም ቀሲኖም እምበር ብቅሳነት ብሰላም ኣብ ጎቦ ስንጭሮ ጎላጉል ተወብሮ ኣብቲ ዘይንዳእ ፍጹም ቁርባን ህይወቶም ዝሃበ ኣብ ጎላጉል ኣብ ኩርባብ ደሞም ዘፍረዩ ቀያሕቲ ኣብ መገዲ ስደት ብጥሜት ዝመቱ ገዝኦም ገዲፎም ዝተባህለቱ ዓዶም ገዲፎም መስጊድ ታበቱ ጸሓፊ እዩ ታሪኾም ኣብ መዝገብ ክኣቱ ኣብ ማተት ንጡፋት ንቓልሲ ውፉያት። ፍርያት ኣንጻር ድንቁርና፣ በዓልቲ ፍርያት ኣንጻር ድንቁርና፣ ብፊደል ዕጡቓት ንሕና ንመሃር ብጻዕሪ ብትግሃት ሕድሪ ከይንጠልም ናይ ስዉኣት ሕድሪ። ትምህርቲ ንምስፋሕ ብዙሕ ዝደኸሙ ዓወት ንሓፋሽ ኢሎም መስዋእቲ ዝቐደሙ ታሪኾም ኣብ መዝገብ ክኣቱ ብደም ዝተረኩ ክጸሓፍ እዩ ኣብ መዝገብ ክኣቱ። ኣይንርስዖን ኢና፣ ኣይንርስዖን ኢና። መዘከርታ ብጾት ሓወልቲ ክንተክል ዓወት ንሓፋሽ። ርሕና ነልዕል ፈልሲ ክንተክል ኣሰሮም ክንትከል ዓወት ንሓፋሽ። መጀመርያ ሽምኪ ኣላልይኒ። ብሌን ዓለም። እንታይ ይስምዓኪ ጓልኪ ከምዚ ዓይነት ሃገራዊ ግጥሚ ከተቕርብ ከላ? ሓፍቲ እያ፣ ጓለይ ኣይኮነትን። ብጣዕሚ ጽቡቕ ስምዓካ እምበር ደስ ዝብለካ፣ ካብ ንእስቲ ኣትሒዙ ከምዚ ዓይነት ሃገራዊ ስምዒት ክህልዋ ከሎ፣ ሓፈሻዊ ንኹሉ ዋላ ኣብቲ ግዜ እቲ ኣይትሃሉሲ ተረዲእኻ ነቲ ናቱ ክብሪ ረዚን ምዃኑ ፈሊጥካ ከተውዕሎ ከለኻ ብጣዕሚ ደስ ይብለኒ። በዚ ኣጋጣሚ እዚ መበል 34 ዓመት ነብዕል ኣለና ምሽ? መበል 34 ዓመት ከነብዕል ኮና 34 ዓመት ክሓልፍ ከሎ ኣብ ናጽነት 30 ዓመት ካብ ቃልሲ ሓሊፉ ኣብ ናጽነት ክሓልፍ ከሎ ከማን ነዊሕ እቲ እዋን ክትሓስቦ ከለኻ ማለት እዩ። ኣብ ቃልሲ ከሞ ማዕረ ክንደይ ሓሊፉ። እዚ ንሕና ዝተንሰርሐሉ፣ በርቢርና ተንዛረበሉ፣ ብዙሕ ነገር ተንገረሉ ሲ ንዓና ደይኮነስ ንዓለም ሙሉእስ ከምዚ ከ ኣሎ ድዩ ኢልና ንምሰጠሉ ግዜያት መጸ ነይሩ። ስለዚ በዚ ኣጋጣሚ እዚ ምክንያት 34 ዓመት ኩላህና ህዝቢ ኤርትራ ስፔሻል ከዓ መንእሰያት ማለት እዩ ነቲ ተቐቢሩ ዘሎ ታሪኽና ሃና ነቲ ዘይበርበርናዮ ተሪፍና ዘሎ ከነውፅኦ፣ ክንዛረበሉ፣ ክንሰርሐሉ ዝኾነ ብዙሕ ቅያታት ዝተፈጸመስ ኣለና። ስለዚ እቶም ዝሓለፉ ጀጋኑ ከዓ ንሶም ዘይኮኑስ ታሪኾም ኢና ንወርሶም ማለት እዩ። በዚ ኣጋጣሚ እዚ ታሪኾም ክንብርብሮ ይደሊ ይፈቱ ማለት እዩ። በዚ ኣጋጣሚ እዚ ዮሃና ክብሎ ዝደሊ መጀመርታ ንዓኺ ምስ መሳርሕትኺ ደኺምና ረብሪብና ከይበልኩም ኣብ ደገ ዘሎ ህዝቢ ድዩ ኣብ ገዝኡ ኮፍ ኢሉ ዘሎ ድዩ ከመይ ይመስል ኣሎ እቲ በዓል ናጽነት ንምንጽብራቕ ግዜኹም ወፊኹም ተገብርዎ ምህላውኩም ዮሃና ክብለኩም ፈቱ። ካብ ቀጺለ ንወላዲየ ኣለም ተስፋማርያም ኣባ ንዓይ ወላዲየ ማለት እዩ ኣብዚ ዓዲ ዘይርከብ በዚ ኣጋጣሚ እዚ ንኻልእ ግዜ ምሳና ክትከውን ዮሃና ይብሎ ምስ ሓዉ ቢንያም ተስፋማርያም ምስ መላእ ስድራ ቤቱ ማለት እዩ። ንወላዲተይ ንግስቲ ሃብተ ሚካኤል ከምኡ ድማ ንመላእ ህዝቢ ኤርትራን ሓይልታት ምክልኻል ንኹሉ ነዚ በዓል እዚ ነዚ ረዚን ክብሪ ዘለዎ በዓል ንምንጽብራቕ ኣብዚ ጎደና ሓርነት ወፂኡ ኣሎ ከዓኒ በዚ ኣጋጣሚ እዚ ዮሃና እንቋዕ ኣብቅዓካ ክብሎ ይፈቱ። ዋጋ ኣኽፊሉና እንድዩ በብተራ በብደብረ ክጸባጸብ ኣይጎይን ሓሳብ ከወራርዶ ራማ ኣለዎ ታሪኽ ታሪኽ ይቕዱ ዋላ ይቕዱ ሃገረይ። ሓቅን ክውንነትን ኣለልዩ ተሓልዩ መንነቱ ሓልዩ ዝኸይድ ጉዳይ ኣለዎ ቃልሲ ሃገረይ ቃሉ ወጋሕ መሲ ቀሪቡ ርሒቑ ወራሲ። ሽምክን መጀመርያ መን ክብል ወልደ ሩፋኤል ይበሃል። 10ይ ክፍሊ ተምሃሪት ቀይሕ ባሕሪ። ቅድሚ 34 ዓመት ከምዚ ለቢስክንኦ ዘለኽን ዕጥቂ ለቢሰን እየን ናጽነት ኣምፅኤን ኣዴታትክን። እስኽን ካብአን ትወርስኦ ጅግንነት እንታይ እዩ? ካብአን ትወስድኦ ሓላፍነት እንታይ እዩ? እስኽን እስከ እንታይ ይስምዓክን? ከምቲ ሰን ተቓሊሰን ደምጻልና፣ ንሕና ኸኣ በቲ ሕጂ ደሎ ተማሂርና ኣብ ላዕለ በጺሕና። ኦኬ። ኣብ ላዕለ በጺሕና ከም ሞዴላት ኢና። በቲ ደለናዮ ሞያ ኸኣ ኣብ ላዕለ በጺሕና ስም ሃገርና ከነጸውዕ እዩ እንደሊ። ሽመይ ኣርያም ኣብርሃም በሃል፣ ተማሪት 10ይ ክፍሊ፣ ተማሪት ደንደኒ። ካብ ኣዴታት እየ ዝወርስ ዘለኹ ሓቦ፣ ጻዕሪ፣ ተጻዋርነት፣ በቃ ኮታስ ኩሉ እቲ ናተን ጸጽቡቕ ነገራት፣ በቃ ሓይለን ሓቦ። ተማሪት ናይ ሞዴሊንግ ክላስ እየ፣ ከመን ክኸውን እየ ኸኣ ዝደሊ። ኣብ መጻኢ እንታይ ኢና ክንጽበ ካባኽን? ብትምህርቲ፣ ብሞያ፣ ብፍልጠት ዓጢቕክን ንኤርትራ እንታይ ክትገብራላ እዩ መብጽዓኽን? ሽመይ ኣጸዊዐ ሽም ዓደይ ከጸውዕ ጥራይ እየ ዝደሊ። ከም ሚስስ ኮይነ ገለ። ርሑስ በዓል ናጽነት። ለውሃት ሰለሙን። ሳልሳይ። ደም ናይ ባሕር። ደም ናይ ባሕርና ዓደይ ኤረይ ዓይኒ ብርከይ ዝወሰደት ኣያይ ሙን ሓወይ ዘይሪኣቶ ሞትኩ ብዋዛ መካፍል ስቓይ እምበር ቃንዛ ክንደይ ቅሕ ጅግና ዝተኸፍላ ስለ ባሕራ ኣኽራና ጎላጉላ ሕድሪ ኣሎና ክንዋደቐላ መን ክቐርባ ከለኹ ብህይወተይ ከም ኣሕዋተይ ከምቶም ኣያታተይ ኣይትፍሮም ባሕሬታ መሬተይ ኣይትፍሮም ባሕሬታ መሬተይ። ዓወት ንሓፋሽ። ንፍዕቲ፣ ርሑስ በዓል ናጽነት። ቅንጢጥ እዩ ጸልማት ዓቢድነ። እነሆ ባና ኣብ ማዕዶ ብርሃን ኮነ። ቅንጢጥ እዩ ጸልማት ዓቢድነ። እነሆ ባና ብማዕዶ ብርሃን ኮነ። እንተተቢድዎ ገዲ ህይወት ናጽነት ምዃኑ ናይ ሰላም መሰረት። እንጢጥዩ ጸልማት ተስዒረ፣ ፋና ዓወት ሽገይ ወሊዐዮ። ተቐንጢጥዩ ጸልማት ተስዒረ፣ ፋና ዓወት ሽገይ ወሊዐዮ። ተኸቢድዎ ገዲ ህይወት ናጽነት ምዃኑ። ናጽነት ክብረት እዩ ንዘለኣለም። ኣነ ክተት ሰዓረ ዘካርያስ ይበሃል፣ ኣባል ሓይሊ ኣየር ኤርትራ እየ። ብጣዕሚ ካብቲ ዝተጸበኽዎ ንላዕሊ ማለት እዩ፣ ብድሙቕን ክቡርን ብሓጎስን ደስታን በዓል ከም ዘሎ እፈልጥ። ምክንያቱ ኣነ ሕጂ ካብ ባጽዕ እየ መጺአ፣ ካብቲ ባሕሪ፣ ባሕርና ንሕልዎ ኣለና ኩሉ። ብምሉእ መራኽብናን ፈጠራትናን ጌርና ንሕልዎ ከም ዘለና፣ ንዖም ነቶም ፖለቲከኛታት ናይ ኣብይ ንዖም ንምስማዕ እየ ዝዛረብ ዘለኹ ኣነ። ምክንያቱ ንሕናሲ ኤርትራ ተዘሪባ ተስምዕ ሃገር እያ። ሃሪማ ትድምዕ። ሰራዊታን ምክልኻልናን ከዓ ሙሉእ ድልው እዩ። ንዝኾነ ንሰላም ይኹን ንዝኾነ ነገር ንሕና ቀዳምነት ንሰላም ኢና ንስዕር። ንሕና ሰላም ኢና ንደሊ፣ ሰላም ኢና። ምስ ኩሎም ጎረባብትና፣ ምስ ኩሉ ዓለም ሰላም ኮይና ክንነብር ኢና ንደሊ። እንድሕር መፂኦምና ጥራሕ ኢና ንሕና ንገብሮ ንገብር ማለት እዩ። ከምቲ እንደምናውቀው ዝብሎ ኣምሓራ፣ ደቂ ኣስመራ ከዓ እንደምናውቀው ኢና ንብል ማለት እዩ። ከምኡ ክንገብር ንኽእል ኢና። ብዝኾነ ንሕና ብትብዓትን ድፍረትን ኢና ንነብር። ሓደ ፕሬዚደንት ኢሳያስ ኣፈወርቂ ምስ ህዝቡን ሰራዊትን ከኣ ዮሃና ይብሎም። እንኳዕ ናብ መበል 34 ዓመት ኣብጽሓካ ይብሎ። ቀዳምነት ናተይ ማለት እዩ። ኣሜን። ሕቢር እንኮለ ንዓመ ሰዓት። ሕራይ መጀመርያ ከመይ ኣምሲኺ? ምስ ሽም ከተላልይና። እግዚኣብሔር ይመስገን ሳዕድ ሓፍተይ። መጀመርያ ንዓኻን ንመሳርሕትኻን ከመስግን እፈቱ። ብምቕጻል ድማ ናብዚ ክቡር በዓል ብሰላም ዘብጽሓና ንእግዚኣብሔር የመስግን። ከምዚ ኢልና ምስ ህዝብና ቀሲንና ኣብ ደሴት ሰላም ዝኾነት ሃገርና ካብ ስደት ተመሊስና ነዚ ክቡር በዓል እዚ ክንጽንብል ብምርኣየይ ከኣ ሕጉስቲ እየ። ምስ ደቀይ ኣብ ዓደይ ኣብታ ናይ ደሴት ሰላም ትበሃል ሃገር ከኣ ኣለና ማለት እዩ። ተስፋ ገብር ነቶም ኣብ ስደት ዘለዉ ኣሕዋተይ ድማ ኣብ ዝመጽእ ብሓንሳብ ከምዚ ኢልና ክንጽንብሎ ተስፋ ገብር ይብሎም ማለት እዩ። ንክቡር በዓል ቤተይ ዮሴፍ ገብረሂወት ኣብ ከተማ ሎዛን ስዊዘርላንድ ዝርከብ፣ ከምኡ ድማ ነበርቲ ሎዛንን ከባቢኣን ርሑስ በዓል ናጽነት ክብሎም እደሊ። ንኣብ ውሽጥን ወጻእን ዝርከቡ ህዝቢ ኤርትራ ብምሉኡ፣ ንመንግስትና ብዓቢኡ ንክቡር ፕረዚደንት ኢሳያስ ኣፈወርቂ ምስ መሳርሕቱ ርሑስ በዓል ናጽነት ክብል ይፈቱ ማለት እዩ። ንሓይልታት ምክልኻሉ ንኹሉ ሰራዊት ማለት እዩ። የቐንየለይ ሳዕድ ሓፍተይ፣ ብጣዕሚ እየ ደመስግን። ከመይ ውዒልካ? መን እዩ ሽምካ? ዩኤል። መን ኢልካኒ? ዩኤል። ናዳ ባዕልና ንመጽእ ዓጠፋ መለስቲ ኢና። ዋላ ብንእሽተይ ማንካ ንማዕጎ ተንከስ የለን ኣብ ባሕርና። ከምኡ ኢና። ናህና ኣይነብል፣ ዘይናህና ኣይንደሊ። እቲ ቀይሕ ቀይሕ ባሕሪ ባሕርና። ኣብኡ ሓፋሽና ድራና። ሕራይ፣ ሕራይ እምበኣር፣ ከመይ ኣምሲኻ? መጀመርያ ምስ ሽምካ ተላልየና። ሽመይ መምህር ግርማይ ግደ ይበሃል። ካብ ቦስተን፣ ካብ ሰሜን ኣሜሪካ እየ መፅየ። ነዚ መበል 34 ዓመት በዓል ናፅነት ንምኽባር ብጣዕሚ ተሓጒሰ። ብጣዕሚ ደስ ዝብል ሃዋህው፣ ንኹሉ ህዝቢ ኤርትራ ከዓ ሰላምን ቅሳነትን ክኾነሉ ምነ። ዓወት ንሓፋሽ። ሕራይ መምህር፣ እስከ ካብ ኣብ ደገ ተብዕልዎ ኢኹም በዓል ናጽነት ኩሉ ግዜ፣ መብዛሕትኡ ግዜ ግን ኣብዚኣ መጺኦም ዘብዕልዎ ከ ኣለዉ። እንታይ ፍልልነት ስለ ዘለዎ ኢኻ ሕጂ ኣብኡ እንዳብዓልኩሞ ናብዚ መጺኻ ዘለኻ ሎም ዓመት? ሎም ዓመት፣ መብዛሕትኡ ግዜ ኣብ ግዜ ፈንቅል እየ ዘብዕሎ ነይረ። ናይ መጀመርያ ግዜ እዩ በዓል ናጽነት ከብዕል። ኩሉ ሳዕ ኣብ ቦስተን እየ ዘብዕሎ ነይረ፣ መበል 24 ግንቦት ናጽነት በዓልና። ሎሚ ዕድለኛ ኮይነ፣ ነዚ ክርኢ ምምፀይ ብጣዕሚ ደስ ብለኒ። ዝሃዋህው ዘሎ ከዓ ብጣዕሚ ደስ ዝብል፣ ብጣዕሚ ታሪክ ዘለዎ፣ ብጣዕሚ ደስ ዝብል ሃዋህው። እሞ ከምዚ ሰላምን ቅሳነትን ንገብረሉ ነዚ ህዝቢ ከዓ ይምነ። ብምሳተፈይ ከዓ ብጣዕሚ ይኮርዕ፣ ደስ ይብለኒ። ኣሜን። ኣሜን። ሽልማት መሬት ዕምበባ፣ ዕምበባ፣ ዕምበባ። ኤርትራ መኽሰባ፣ መኽሰባ፣ ወመኽሰባ። ሽልማት መሬት ዕምበባ፣ ዕምበባ፣ ዕምበባ። ሃገረይ ንሳ መኽሰባ፣ ኦ መኽሰባ፣ መኽሰባ። ጎላጉል ሜዳ የሩባ፣ ኣውሊዐይ ነህባ። ኣብ ጎላጉል ሜዳ የሩባ፣ ኣውሊዐይ ነህባ። ኣብ ጎላጉል ሜዳ የሩባ፣ ኣውሊዐይ ነህባ። መጀመርያ ካበይ ኢኻ? መጀመርያ ተኽለ ሓጎስ እበሃል፣ ዝመጻኹ ካብ ዞባ ደቀምሓረ፣ ተምሃራይ ታሽዓይ ክፍሊ እየ። ንህዝቢ ኤርትራ መጀመርያ እንኳዕ ሓጎሰካ መበል 34 እንኳዕ ኣብጽሓካ። ካልእ ዝብሎ እንተኾይኑ ከዓኒ መንእሰይ ኣጆኻ ዝብሎ ዝኽእል ንመጽእ ዘሎ መጻኢና ክንሕሉ፣ ክንሕግዝ ንኤርትራና ክነገልግልን ንሕና ናይ ጽባሕ ፍረ ክንከውን ንሃገር ክነገልግል ንኤርትራ እውን ዝለዓለ ደረጃ ክነብጽሓ ልዕሊ ሃገር ክንገብራ ከነማዕብላን ክደሰን ኣለና። ካብ ኩሉ እዚ ኩሉ ልምዓት ኣጆኻ ህዝበይ መንእሰይን ህዝቢ ኤርትራ እንኳዕ ሓጎሰካ ዝብል። ንሕና እውን እንኳዕ ሓጎሰና፣ ርሑስ በዓል ናጽነት ክብለካ ይፈቱ። ንኹላ ሚኒስትሪ ዜና ኸኣ ናብዚ ዝብጻሕኩም ንዓኹም ከየመስግነኩም ይኽእል። ሽምካ መን ክብል ጽብቕቲ? ያሬድ ዮናስ። መን እዩ ከዲንካ እዚ ክዳን ተኸዲንካዮ ዘለኻ? ማማ። እሞ ተሓጒስካ ዶ ኣለኻ? እወ። ክትገጥመልና ሎሚ ምኽንያት በዓል ናጽነት? ዮሃና ዝብሎም ባባ። እንታይ ኢኻ ክትገጥመልና? እቲ ተጋዳላይ ሓያል፣ ደኺመ ከይበለ ተሰወአ። እታ ፈራሕ ቆምስቲ፣ ደኺመ ዝበለ ተሃደመ። ንፉዕ፣ ርሑስ በዓል ናጽነት። ሽምካ መን እዩ? ብሩኽ። ብሩኽ፣ እንታይ ኢኻ ክትገጥመልና ሓሲብካ? ኣነ ኣለኹ ዛዕባ። ኣነ ኣለኹ ዛዕባ። ሕራይ፣ ሕራይ። ናብዚ ኮንካ። ኣነ ኣለኹ ዝዕወት ኩሉ ዝነግረኩም ምስጢር ከቢድ እዩ ዋዛ ከይመስለኪ። ብቐሊል ዘይመጽእ ዓቢ ምስጢር ዝኸብድ ቃላት ክጽዋዕ ስሙ። ብዙሓት ዝሓለፉ ኤርትራውያን ስውኣት ከም ጾር ናባቕ ጸላኢ። እዋቲ ምስጢሩ ናጽነት፣ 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 ዓወት ንሓፋሽ። ንፉዕ። መን እዩ ሽምኪ መጀመርያ? ሽመይ መጀመርታ ንኣማ ኣሌክስ ይበሃል። እንታይ ይስምዓኪ እዚ ሃዋህው ከመይ ክትገልጽዮ ትኽእሊ? በዓል ናጽነት ጽቡቕ፣ እንኳዕ ናብ መበል 34 ኣብጽሓና ክብል ደሊ። ዮሃና ኸኣ ካብ ኩሉ ንፕረዚደንት ኢሳያስ ኣፈወርቂ ከመስግኖ ደሊ። ከምኡ ድማ ዮሃና ንህዝቢ ኤርትራ ክብል ደሊ፣ ንስድራይ ክብል ደሊ። ንፍዕቲ፣ ንሕና ኸኣ ርሑስ በዓል ናጽነት ንብለኪ። ከመይ ኣለኽ? ከመይ ኣለኺ? ከመይ ኣለኽ? ከመይ ከ ትኾኒ? ተሃራፊት ገነት ዓደይ ብሌን ዓይነይ፣ ብኽልተ ኣፍ ልሳነይ በቲ ጽሩይ ልበይ፣ እንኳዕ ሓጎሰካ ዓደይ ውሹ ኣቦይ። ጻዕዳ ተኸዲነ ጸሓይ ምስ በረቐ፣ ስቅያት ሓሊፉ ህዝብኺ ሰሓቐ። ክንደይ ግዜ ደኣ ብንጹህ ክሳቐ፣ ካብ ነዊሕ እዋን ካብ ቀደም ካብ ጥንቲ፣ ጭቆና ኣሕሊፉ ብዓርዑት መግዛእቲ። ግና ደቁ ነዲሮም ሳላ ዝተቓለሱ፣ እምቢ ኢሎም ንመግዛእቲ እምባ ክፋእ ምስ ኣፍረሱ። እንኳዕ ሓጎሰኪ ህዝብኺ ነጊሱ፣ ሕጂ ክዝክሮ ኩሉ ናይ ትማሊ፣ ስለ ሃገር ጅግና ኣብቲ ገደል ገሊ። ዕድመ ንእስነቱ ማንካ ከየልዓለ፣ ሃገር ዝፍልጠቱ ፊደል ከይቆጸረ፣ ዝገደፈ ገዲፉ ኣብዛ ጥራይ ኣፉ፣ ኪሮን መርዓን ደርዓን መስዋእቲ ሃሪፉ። ግን ፈትዩ ኣይኮነን ህይወቱ ክምኒ፣ ግን ከኣ ፈትዩ በጃ ዓዱ ክኸውን። ሳላ ዝተሰወአ ደሙ ዝኸዓወ፣ ሳላ ኣብ ጸልማት ሃገር ዘጻዕደወ፣ እንሆ ዓደይ ኮይንኪ ጸግዒ ጽጉማት፣ ህድሞ ሕድሪ መሳገሪ ክራማት። እንኳዕ ሓጎሰኪ ጻማኺ እዩ ሰላም፣ ዓደይ ሸዊት ስገም ሓለፋ ናይ ኩሉ። ዓወት ንሓፋሽ መስመርና ድርዕና። ክመን እዩ? ኤወደስ ሰሚት። ንፍዕቲ። ሕራይ እምበኣር ክቡራትን ክቡራን ተኸታተልትና፣ ከምዚ ትዕዘብዎ ዘለኹም ካብ ዝነኣሰ ክሳብ ዝዓበየ ስለ ናጽነት፣ ስለዛ ክብርቲ በዓል እዚኣ ገለ ይገጥም፣ ገለ ድማ ሓሳብ ይገልጽ፣ ገለ ድማ ብዓቕሙ ደርፊ ይደርፈና ኣሎ እሞ፣ ደጊምና ንኹልኹም ተኸታተልትና፣ ንኹሉ ኤርትራዊ ኣብ ውሽጢ ሃገርና ወጻእን ዝርከብ፣ ልዕሊ ኩሉ ቅድሚ ኩሉ ከኣ ንሓይልታት ምክልኻል ኤርትራ ዮሃና እንቋዕ ኣብጽሓና ክንብል ንፈቱ። ናብ ስቱድዮ ክንመልሰኩም ኢና።